ሰላም፣ መጀመርታ ሳሮን ይበሃል። ኣነ ጆሲ ይበሃል። ኦኬ፣ ጽቡቕ ጆሲ። ሕጂ እምበኣር ሓሙሽተ ሕቶታት ኣለዋ። ሓሙሽተ እየን። ተመሊስካየን መቑሻ ኣላትካ። ኦኬ። ያ። ኦኬ፣ ቀዳመይቲ ሕቶ እምበኣር፣ ኩሉ ነብሳ መንፊት ግን ከኣ ማይ ትሕዝ። ኩሉ ነብሳ መንፊት? ግን ከኣ ማይ ትሕዝ። እና ወንድሜ። እዋ፣ ኩሉ ነብሳ መንፊት ማይ ከዓ ትሕዝ። ፈትን ኣብዛ ሓሳብ ቀስ ኢልካ። ናይ ኣይፈለጥካይ። እንድያ። ትዕቁር ማለት ከይዱ ዋላ ትሕዝ። ትሕዝ። ማይስ ትሕዝ። መንፊት እያ ኩሉ ነብሳ፣ ግን ከኣ ማይ ትሕዝ። አንተ ወንድሜ። I need dance a lot, bro. በሳ ማዕቆር፣ ኣንተ ኣምሓርኛ ድኽእል ተሃልዩ እንዶ ንገሩና። ኣምሓርኛ። ብረኒ፣ ኣነ ኣይፈልጣን እየ ዝዓቶ። ኩሉ ነብሳ መንፊት። ኦኬ፣ ቀስ ኢልካ ሓንፈትን ሓንቲ ዕድል ክበካ። ኣሶ መልሲ ኣለና ድዩ? የብሉን። ኩሉ ነብሳ፣ እዛ ሕቶ ድሓር ክምልሳ። እተን ካልእ ኦኬ፣ ካልኣይቲ ሕቶ ክሰግር? ኦኬ። ተበሊዓ ዝጥዕማ፣ ማይ ተሰትያ ግን ትመውት። ተበሊዓ ዝጥዕማ? ማይ ተሰትያ ግን ትመውት። መዓር? ሜቢ። መዓር ተበሊዕኻ ማይ ተብዚሕኻ ትትኮስ ብሎ። ናይ ኣጃኻ ፈትን። ኣስፈርሻ ነን። ያ። ተበሊዓ ትጸግብ። እ? ተበሊዓ ዝጥዕማ፣ ማይ ተሰትያ ግን ትመውት። Wenn die isst, wird besser, wenn sie trinkt, aber stirbt die. የየ። ዋ፣ እዚ ሕቶ እንዲዮ ማለት እዩ፣ እዛ ሓንቲ ፈትን፣ ፈትን፣ ኣጆኻ። ሽውያ። ናይ ዕድል ኣለካ፣ ኣጆኻ፣ ቀስ ኢልካ ሕሰብ። እንተበሊዓ ትመውት። እንተበሊዓ ትጥዒ፣ ማይ ተሰትያ ግን ትመውት። ኣነ ይፈልጣን እየ፣ ኣዮ፣ ፈትን ደሓን። ወላ ተጋገ ግን ፈትን። ተበሊዓ ዝጥዕማ። ማይ ተሰትያ ኸዓ ትመውት። ኣይ፣ du musst auch was versuchen, Digga. ሓንቲ ዕድል ክበካ ፈትን። ኣነ እዚኣ ክብለኩም ኣይክእልን እየ ብእውነት። ኣነ ከምዚ መሰልን ከማን ትሕቶ ከቢድኒ ኣሎ ብሮ። ኦኬ፣ ሳልሰይቲ ሕቶ ክሰግር። መልሲ ክነግረካ ዋላ እንታይ? ትፍትን ኢኻ? ያ፣ ንገር፣ ናይ እዚኣ ንገር። ኦኬ፣ እታ ካልኣይቲ ተበሊዓ ዝጥዕማ ማይ ተሰትያ ግን ትመውት ሓዊ እዩ። ሓዊ? እዎ። ሓዊ በልዕ ድዩ? ያ፣ ዕንጨይቲ ገለ ይበልዕ ማለት እዩ። ማይ እቲ ካልእ ግን ይመውት፣ ይጠፍእ እዩ። ያ? ኦኬ። ሳልሰይቲ ድማ ስፍሓት መሬት ኤርትራ ክንደይ ትርብዒት እዩ? ከምርጸካ እየ። ሀ፣ 127,668፣ ለ፣ 245,567፣ ሐ፣ 213,328። እስከ ድገምለይ፣ ድገምለይ፣ ከም ካብ ቀደም። ናይ ንእሽቶ ሕቶ፣ እታ ሕቶ? ሕቶ ምረጽ። ምረጽ ዋላ ሕቶ? ያ፣ ምረጽ። ኦኬ፣ ሀ፣ 127,668፣ ለ፣ 245,567፣ ሐ፣ 213,328፣ መ፣ 117,598። ምናልባት ሳልሰይቲ ዶ ትኸውን? ሐ? ኣይመለስካያን። 13,328 ሐ ኣሳ። ናይ። ኣይነቲ። ኦኬ፣ ክደግመልካ? ኦኬ። ሀ፣ 127,668፣ ለ፣ 245,567፣ ለ፣ ተጋጊኻ ኣለኻ። ኣይሁዳ ታበት። መ። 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 117,598 እያ እታ መልሲ ማለት እዩ። ራብዐይቲ፣ ንሳ ተንቅጽ፣ ንሳ ትጥልቂ። ንሳ ተንቅጽ? ንሳ ትጥልቂ። ሽፑል ማሽነ? ኣይኮነትን፣ ካልእ። ንሳ ትጥልቂ። ንሳ ተንቅጽ፣ ንሳ ትጠልቂ። ክዳን? ኣይኮነትን፣ ኣጆኻ፣ ናይ መወዳእታ ሓንቲ ዕድል ክበካ እየ። ንሳ ተንቅጽ፣ ንሳ ተጠልቂ። ንሳ ተንቅጽ፣ ንሳ ትጥልቂ። ኦኬ። ኣጆኻ ሕሰብ። ዋሽ ማሽን ፈትን። ክትኸውን ትኽእል፣ ዋሽ ማሽን። ናይ ኣይኮነትን። ሓንቲ ናይ መወዳእታ ዕድል። ብሮ፣ ነዚ ከዓ ባሕተትዎ ቁሩብ። ኣብዚኣ ሳሲ። ኣጆኻ ፈትን፣ ዕድል ኣለካ። እዚኣ ይፈልጣነ ጠቕላላ። ንሳ ተንቅጽ፣ ንሳ ትጠልቂ። ሜይቢ ኣፍና። ኣፍና ናይ ኣይኮነን። ናይ መወዳእታ ሓንቲ ዕድል ክበካ። ዋላ ምረጽ እስከ ቁሩብ። ናይ መወዳእታ ሕማቕ እንደ ሕማቕ ኩሉ ኣይመለስኩዎን። ኣጆኻ። ንሳ ተጠልቂ። ንሳ ተንቅጽ፣ ንሳ ትጥልቂ። ብሮ፣ እዚኣ ሰበርቲ ኣሕሙልና። ኣጆኻ ፈትን። ናይ፣ ኣነ ከምሳ ኣይፈልጥ። ኣግዛለሁ ግን እሺ፣ Yeah. Nein, ein Ding, weißt du, wenn dein Kollegen kann trocknen machen, aber die wird selber nass, weißt du. ተንቅጣለሁ ግን ንሱ ንራሱ ይተርክሳል፣ ታውቃለህ? ኣማርኛ። Die Frage sind schwer, ich weiß nicht. ዋላ ፈትን፣ ዋላ ሓንቲ፣ ዋላ ተጋገ ግን ፈትን። ንሳ ተንቅጽ፣ ንሳ ትጥልቂ። እጽዋት፣ እጽዋት ነው። ዛፍ፣ ባውም። ሰማይ። ነይ፣ ተጋጊኻ ኣለኻ። ፈቲንካ ወዲእካ ዋላ ዕድል ክበካ? ነይ፣ ኣይኮነን። በቃ ወዲኤ ማን ፈቲነ። እታ መልሲ ሽጎማን እያ። ኦኬ። ተንቅጸካ ለልዓኻ፣ እሳ ግን ትጥልቅላ። ናይ ኪዳን ሞደ ይኮነ ሽጎማን እያ። ኩሉ ሰብ ሽጎማን እዩ። ኦኬ። ናይ መወዳእታ ሕቶ። ሓምሸይቲ ማለት እዩ። ኤርትራ ማለት እንታይ ማለት እዩ? ካበየናይ ሃገር ከ መጺኡ? ኤርትራ። ኤርትራ ማለት እንታይ ማለት እዩ? ካበይ ሃገር ከ መጺኡ? ኤርትራ ማለት ሃገር ማለት እዩ። ኤርትራ ሃገር ማለት ከዓ ሃገር። ኦኬ፣ ካበየናይ መጺኡ? ኤርትራስ እንታይ ማለት እዩ? ኤርትራ እንታይ ማለት እዩ ዝብለካ ዘሎ? ሃገር። ስም ናይ ሓደ ሃገር፣ ኣዞ ሃገር። ሃገር እያ፣ ግን ካበየናይ መጺኡ? ኤርትራ ካበይ መጺኣ? ኤርትራ ደኣ ካብ ኣፍሪቃ መጺኣ። ካብ ኤርትራ መጺኣ፣ ካበይ ክትመጽእ ኤርትራ? ነይ፣ ስምዓኒ እታ ሕቶ። ኤርትራ ማለት እንታይ ማለት እዩ? ኤርትራ ማለት ሓደ ነፍሰ ዝኸኣለ ሃገር ማለት እዩ። ነይ፣ ኣይኮነትን። ስም ትፈልጣ ኤርትራ? ኤርትራስ ካበይ መጺኣ? እታ ሽምስ ካበይ መጺኣ? እታ ኤርትራ ካበየናይ ሃገር ከ መጺኣ? ካብ ትግርኛ መጺኣ። ነይ፣ ኣይኮነን። ኣጆኻ ፈትን። ኤርትራ ማለት እንታይ ማለት እዩ? ካበየናይ ሃገር ከ መጺኣ? እዚ ሂስትሪ ከምዚ ምስ ኢትዮጵያ ነይራ ተፈልያ ገለገለ ከይኮን። ነይ፣ ኣይኮነን። ኣንተ ኤርትራ ምን ማለት ነው? ኣነ ኤርትራ፣ ኤርትራ ከም ምዃና እየ ዝፈልጣ። ሃገር እንተ ሃገር። ያ ሃገር እያ እኮ፣ ሃገር እያ ብልክዕ። ግን እታ ኤርትራ ትብልስ ካበየነይቲ መጺኣ? እታ ኤ ትብል ኤርትራ ትብልስ ካበይ መጺኣ? ካበየናይ መጺኣ? ኤርትራ ትርጉማ ኣይፈልጣን እየ። ትግርኛ ቋንቋ ኣነ ከም ስም ሃገር እየ ዝፈልጣ። ኤርትራ፣ ኤርትራ። ወላ ሓንቲ hat keine Bedeutung. Ja. Hat keine Bedeutung. Eritrea hat keine, Eritrea ist ein Land. ፈትን ኣጆኻ። Der Besitzer der blau-grauen Tasche. ሕቶ ሰሚዕኻኒ ኢኻ ጥዑይ ጌርካ ምሽ? ያ። እዋ፣ ኤርትራ ማለት እንታይ ማለት እዩ? ካበየናይ ሃገር ከ መጺኣ? ቅድም ኤርትራ ማለት እንታይ ማለት እዩ? ካብ ኤርትራ እንድያ መጺኣ፣ ኤርትራ እንድያ። ነይ፣ ጥዑይ ጌርካ ሕሰብ። ኦኬ፣ ባና ሓወይ ሓግዘኒ። ኣጆኻ ዓርካ ሓግዞ። Help. ኣጆኻ ሕሰብ። ኤርትራ ካብ ሰብ እዩ ኤርትራ ኢሉ ሰሚዑ፣ ካብቲ ሓደ ሰብ ወፂኣ። ኦኬ፣ እንታይ ማለት እያ እሞ? ኤርትራ ማለት እንታይ ማለት? ካበይ ሃገር ከ መፅያ? ኦኬ። ከም ዝዓኻ ሽምካ ምሽ ትርጉም ኣለዎ? ከምኡ ማለት እዩ። እንታይ ማለት እዩ ኤርትራ? ካብ ዓለም፣ ናይ ዓለም ስም እንድያ። ኦኬ፣ ካበየናይ ሃገር? ካብ ኢትዮጵያ። ናይ ኣይኮነትን፣ ኣጆኻ ፈትን። ካብ ኤርትራ። ክልተ ዕድል ክበካ እየ፣ ሕሰብ። ቅድም ግን እንታይ ማለት እያ ኤርትራ ክትነግረኒ ኣለካ፣ ሽዑ ካበይ ሃገር ከም ዝመፀት ከዓ ትነግረኒ። ሰብ ካበይ ሃገር መፁ ይበሃል እምበር፣ ሃገር ካበይ መፅያ ደኣ እሞ፣ ሃገር ደኣ እሞ ካብታ ሃገር እዚኣ ከቢደ እንተን ሕቶታት ግን። ኣጆኻ፣ ኣጆኻ ፈትን። ና ዓቕሚ ፈቲነ እየ። ኣጆኻ፣ ዕድል ክበካ፣ ዕድል ክውን ኣለካ። ኤርትራ ካበይ መፅያ? ኤርትራ። ኣጆኻ። ኤርትራ እታ ቋንቋ ካብ ትግርኛ ወፅያ። እቲ ሃገር ከዓ ኤርትራ፣ ኤርትራ ካብ ሃገር መፅያ። ናይ ካብ ቋንቋ ደይኮንኩ ዝብለካ ዘለኹ፣ እታ ኤርትራስ እንታይ ማለት እያ? ኤርትራ ንኹሉ ነገራት ክስታይ ኣለዎ፣ ንኹሉ ኣስማት። ናይ ኣይኮነት። ኦኬ፣ ደሓን እታ እሳ ጠፊኣትካ ምሽ ካበይ ናይ ሃገር ከም መፅያ፣ ደሓን እታ ናይ ሃገር ፈትና። ኣሱ ኤርትራ ትብል ቃል ካበይ ናይ ሃገር መፅያ? ኤርትራ ካብ ሃገር እያ መፅያ፣ ካብ ኤርትራ። ናይ ኣይኮነትን። እሞ ኣነ ፈልጣኒ ሕጂስ። ኣጆኻ ፈትን። ከጀሚረ ሓሲበ፣ ብእውነት ብዙሕ ሓሲበ። ናይ ሓግዘና ንስኻ ሕጂ መልሰለይ። ናይ እሞ ነጊረካ እኮ ኣረዲእካ እኮ ንኹሉ ሽምና ምሽ ትርጉም ኣለዎ። ንሳ ኸዓ ኤርትራ ማለትካ እንታይ ማለት እያ ኢለ እኮ ነጊረካ ንኣብነት። ኤርትራ እሞ ካብ ኤርትራውያን መፅያ ክትከውን፣ ካብ ኤርትራውያን መፅያ እንታ ደኣ ኤርትራ። ኣይኮነትን፣ ናይ መወዳእታ ዕድል ክበካ እየ። ኣሶ ናይ መወዳእታ ዕድል ፅቡቕ። ዕድል ክበካ። ኤርትራ ካብ ኣፍሪቃ መፅያ። ኣነ ተሓተኑ ክትውድአለይ ኢለ ቀልጢፈ መሊሰ። ናይ ተጋጊኻ ኣለኻ። ወዲእካ ዋላ ክትፍትን?